መዋቅዒ ዝበልኩኻ ኣብቲ ጎደና ዝጠቕሚ ሓደ ቆልዓ ነይሩ፣ ደቂሱ ነይሩ፣ ትረግጾ፣ ርግጽ ተብሎ። ካልኣይ ተጓንፈይ ከዓ ብጣዕሚ እዩ ዝገርመካ፣ ናይ ቀረባ ግዜ እዩ። ዓሚ ካብ ቆልዓ ኣነ ኮሮ ብጣዕሚ እዩ ዝወቅዕ ነይረ። ኮሮ እናረሰዕኩ እያ። ድሓር ኣብቲ ቀበሌና እውን ቀደም መታሕበይተይ ኮሮ ሳውንድ ትፈቱ እያ። ድሓር ወደይ ይብለካ ጎደና ጎደና እናዘርና እናኸበርና እናሃለና እታ መዋቅዒ ኮሮ እየ ዝበልኩኻ ኣብቲ ጎደና ዝጠቕሚ ሓደ ቆልዓ ነይሩ፣ ደቂሱ ነይሩ፣ ትረግጾ፣ ርግጽ ተብሎ ስርስር እናበለት። ድሓር እቲ ቆልዓ ተስእለ ተኸይድ ትብሎ፣ ቅንዕ ኢሉ ናበይ ክኸይድ ይብላ፣ ንገዛኻ ኸይድ ትብሎ። ክገዛ ምስ ኣፈናቐልኩም ንስማ ረሲዕኹም እንዶ ይብለና። ኣብኡ ድሓር ኣነ ነብሰይ ቆንጭውኒ ተመሊሰ ነዚ ቆልዓ ወዲተይ ከኣ ኢለ ከመዚ ካብ ንስኹም ማለት እዩ። ወይ ንስኹም ስኒ ኢኹም ኢለ ድሓር፣ በለይ ዞኻ ኢለዮ ናብ ጎኒ ናብ ኮረ ምቋዕ ይኸይድ። እታ መዋቅዒ ኮረ ዝበልኩኻ ኣብቲ ጎደና ዝጠቕሚ ሓደ ቆልዓ ነይሩ፣ ደቂሱ ነይሩ፣ ትረግጾ፣ ርግጽ ተብሎ። ካልኣይ ተጓንፈይ ከዓ ብጣዕሚ እዩ ዝገርመካ፣ ናይ ቀረባ ግዜ እዩ። ዓሚ ካብ ቆልዓ ኣነ ኮሮ ብጣዕሚ እዩ ዝወቅዕ ነይረ። ኮሮ እናረሰዕኩ እያ። ድሓር ኣብቲ ቀበሌና እውን ቀደም መታሕበይተይ ኮሮ ሳውንድ ትፈቱ እያ። ድሓር ወደይ ይብለካ ጎደና ጎደና እናዘርና እናኸበርና እናሃለና እታ መዋቅዒ ኮሮ እየ ዝበልኩኻ ኣብቲ ጎደና ዝጠቕሚ ሓደ ቆልዓ ነይሩ፣ ደቂሱ ነይሩ፣ ትረግጾ፣ ርግጽ ተብሎ ስርስር እናበለት። ድሓር እቲ ቆልዓ ተስእለ ተኸይድ ትብሎ፣ ቅንዕ ኢሉ ናበይ ክኸይድ ይብላ፣ ንገዛኻ ኸይድ ትብሎ። ክገዛ ምስ ኣፈናቐልኩም ንስማ ረሲዕኹም እንዶ ይብለና። ኣብኡ ድሓር ኣነ ነብሰይ ቆንጭውኒ ተመሊሰ ነዚ ቆልዓ ወዲተይ ከኣ ኢለ ከመዚ ካብ ንስኹም ማለት እዩ። ወይ ንስኹም ስኒ ኢኹም ኢለ ድሓር፣ በለይ ዞኻ ኢለዮ ናብ ጎኒ ናብ ኮረ ምቋዕ ይኸይድ።